قل تاريخ كريستيانو رونالدو كيليم بيلاغي كاوز صحفو ماي اوتوبايوغراف استسيمت مصحف نسمعت بزطعم منقدو زقربا لك كم تبئم نغيرنا غزان سرح حقتات حزنا دما ساينس نهنص نغرغن خمر امان غزا كم زيخونو ጥማር حقتاتውን ሳይንስ ይኾኑን ፈረንሳዊ ፈላስፋ ሄንሪ ፓይንካፊ እዚ ተኸባርን ገዚፍን ምስሊ ክርስቲያኖ ሮናልዶ ተፈጥሮ ዝዓደለቶ ኣይኮነን ከምቲ ብዙሓት ሰባት ዝብልዎ ውጽኢት ብርቱዕ ጻዕሪናይ ተጻዋት ጥራሕውን ኣይኮነን ኳዳስ ልክዕ ከምቲ ናይቲ ፈላስፋ ቃል ኣዝዮም ኣናእሽቱ ግን ድማ ብጥንቃቐ ዝተነደቑ ቀጸላታት ጥንኩር ናይ ስራሕ ባህሊ መስደረት አልቦ ድሌት ትምርቲ ተዋዲዶም ዝፈጠርዎ ተፈታው ስብእና እምበር ነቲ ናይቲ ማልዕ ሸል ድማ ተፈራሐ ምስሊ ስብኣይ ኣላቢሰምዎ ይርከቡ ሮናልዶ ቀድሚ ናብ ዝሕዝ ዘለዎ ብርክ ምስግጋሩ ኣብ መንገዱ ቁጽሮም ዘይነዓቕ ሓገዝቲ ነይሮምዎ በተዓውዲ ሰሙሉ ልምድን ብቕዓትን ዝነበሮም መማህራን ኣብታ ፕሪሚየር ሊግ ምስ ቻምፒየንስ ሊግ በጣም ራስ ተዓወተለ ዓመት ድማ ሆላንዳዊ ተሓጋጋዚ ሰር አሌክስ ፈርጉሰን ሬኒ ማዩንስተን ነዝዕዮ ገዛ ብዝግባእ ተዋጻ ዋላኳ መዓልታዊ ኣብቲ መለማመድ ሜዳ ይራኸቡ እምበር ሬኒ ግን ነታ ሮናልዶ ስፖርትስ ማውዛብ ዝነበረት ግጥም ዝረኣያ ቀይሕ ካርድን ሰይበን ዝመጻ ቅጽዓት ሰለስተ ጽዋታታትን ከም ዓብዪ ጸጋብ ምርኣይ ንክጥቀመለን ወሰነም ኣብተን ብቕጽዓት ዝዓረፈለን ሰለስተ ሰሙናት ድማ ነቲ ተጻዋቲ ንኸይዓቢ ንድሕሪት ጎቲቶም ዝሓዝዎ ድኹማት ልምድታት ሓደሽቲ ዝበሎም ኣገደስቲ ሓሳባት ብምውሳኽ ኮፍ ኣቢሉ ከምህሮ ወሰነ ዋና ትኹረቶም ድማ ምስትኽኻል ኣካላዊ ቋንቋ እቲ ተጻዋቲ ገይሮም ክሰርሑ ንትምህርቲ ተበገሱ ማይሉንስተን ዘዳለዎም እኩባት ተንቀሳቐስቲ ምስልታት ሓዘም ንሮናልዶ ከርእየሉ ናብ ዘዳለወሉ ክፍሊ ሒዝዎ ድማዕተዎም ነታ ሲዲ ከጻውታ ምጀመረም ንበዓልኻ ተመልከት በሎ ናብታ ምስልና ጠቆመም ኣብቲ ምስሊ ድማ ሮናልዶ ምስ ኤቨርተን ፍጹም ቅላዕ ድሕሪ ምቁጻሩ ናብ ደቂ ጋንቱ መለሲሉ ምስጋኑ እናለገሰ ሓጎሱን ትገልጽ ይረአ ነይሩ እታ ኻለይቲ ተንቀሳቓሲት ምስሊ ድማ ብሪጋ ጀመረት ተጻዋቲ ዊጋን ጥፋት እንትሰርሕሉ እሱ ግና ምንም ከም ዘይኾነ በርደጊሉ ክለዓል ከሎ ተርኢ ነበረት ኮይኑ ግን ድሕሪታ ዝተሰርሐትሉ ተወሳኺ ጥፋት ጸርጸር ክብልን በታ ኩነታት ክጽለው ንጽር ኢሉ ይረአ ነይሩ ብምቕጻል ካፕተን ማይሉንስተን ዘዳለውን ተንቀሳቐስቲ ምስልታት ሳልሰይቲ ዝኾነት ምስፖርት ማውዝ ጽብቕቲ ነፃ ቅላዕ ድሕሪ መውጻሩ ስብኣየ ካባይ ወጻይ ከምዚ ዝገብር የለን ብዝመስል ተሓጓሱ ክገልጽ ከሎ ተርኢ ነበረት ልክዕ ከምቲ ምሰደጋንቱ ስፖርቲንግ ሊዝበን ለውጸራ ሮኬት ቅላዕ ዘርአዮ ዓይነት ሓጎስ ኣገላልጻ ታኢኻሞ ትብሎም ዝነበርካ ይቅርታ ሸቶ ስለ ዘመዝገብፍልኩም ዋላስ ብዘይከኣነ ከምዚ ዝገብር የለን ኢኻ ክትብል ደሊኻ ክብል ሬኒ ማይሉንስተን ሓተቶም ከም ርዲት ማይሉንስተን እንተደኣ ኮይኑ እዚ ምልክት ነብስኻ ካብ ዓቐን ንላዕሊ ክበቢልኻ ምርኣይ እዩ ንምንታይ ብሚልዮናት ዝቁጸሩ ሰባት ዕቡኢሎም ይነቕፉኻ በሎ ንሮናልዶ በኣግራሞት እናተዓዘበ ጥፋት እንትስርሐልኻውን ተመሳሳሊ ነገር ኢኻ ትብል ዝኾነ ሰብ ከይነኽእኒ ኣነ ክርስቲያኖ ሮናልዶ እየ ዲኻ ክትብል ደሊኻ እዚ ፍጹም ልክዕ ዘይኾነ ግብረ መልሲ እዩ ክብል ስምዒታዊ ኮይኑ ተዛረበ ቀጸለ ሬኒ ማይሉንስተን ኣብ ልዕሊ መጋጥምትኻ ዘለካ ረኣያ ወሳኒ እዩ ንኣብነት ሮጀር ፌደረር ክጻወት ከሎ እስትረዮ ምንም ዝርብሽ ወይ እውን ዘጨንቆ ነገር ከምዚ የለ ኮይኑ እዩ ዝጻወት ነዚ ድማ እዩ ግጥማቱ ቀድሚ ምጅማሮም ዝዕወቶም ኢሉ ንመጋጥምቱ ዘለዎ ኽብሪ ክብከብል ማዓዶም ንስኻ ድማ ነቲ ሓቂ ክትቕበል ይግባእ እቶም መጋጥምትኻ ጥፋት ክሰርሑልኻን ከም ጓጥጡኻን ከለዉ ከም ጸጋስ ክረአዮም እዚ ምስ ዘይኸውን ግን ኣብ ትሕቲ ቁፅጽር መጋጥምትኻ ከም ዝኣተኻ ኣሚንኻ ትቐበል ስለምንታይ እንተይልኻ እንተ ዘይፈሪሖምኻ ምንም ኣይክብሉኻን ብርግጽ ንዓኻ ደው ንምባል ዘይገብርዎ ነገር የለን ግን ድማ ዋዛ ከም ዘይኹንኻ ክትተርእዮም ይግባእ ክብል ናይ ኣካላዊ ቋንቁ ከም መሓይሽ ማዓዶም ብምቕጻል ሬኒ ኣብ ሸቶም ምዝጋብ ዝነበሮ ድኽመት ንከመሓይሽ
እንታይ ክገብር ከም ዘለዎ ልምዲ ካልኦት ብሉጻት ሸቶ መውጽርቲ እንታይ ከም ዝኾነ ብጥልቀት አብራህርህሉ ካብቶም ቴክኒካት ሓደ ቅድሚት ውድድር ዓመት ምጅማሩ ነቲ ክተሳኽዖ ትደልዮ ነገር ነጺርካ ምፍላጥ እዩ ድሕሪ ምባን ናይዚ ውድድር ዓመት ዕላማኻ እስከቕመጥ በሎ ኣብ ቅድሚኡ ኮይኑ ዓይኑ እናጠመተ ሮናልዶ ድማ ናይዚ ዓመት ሸቶይ ካብ 30 ክሳብ 35 ጎላት ምምዝጋብ እዩ ክብል መለሰ ግርም ኣነ ድማ 40 ሸቶ ተቆጽሩ ይዝመስለኒ በለ ሬኒ ታክቲካዊ ዓቕሚ ናይቲ ተጻዋቲ ንምምሕያሽ ሓገዝቲ ዝበሎም ሓደሽ ነገራት ከርእዮ እናፈተነ እቲ ጉዳይ ካብ ሱር መሰረቱ ጽኒዑ ዝመጸ ሬኒ ከም መእተው ድማ ብሉጽ ሸቶ መውጽር ዘይምዃኑ ከርእዮ ፈተነ ኣብ ኣቐዲማ ዝነበረ ሲዝን 23 ሸቶ ከም ዘመዝገበ እዚ ድማ ነቲ ዘለዎ ዓቕሚ ከም ዘይገልጽን በኣንክሮ ነገሮም ነዚ ክብሮ ወሰንኻ ክትሰብሮ እንተደሊኻ ደድሕሪ ሕድሕድ ቅልዓት ንዓይ ተዓዘበኒ ታኩዕሶ ኣብቲ ላዕለዋይ ኩርናዕ ናይ ልዳት ጥራሕ ክእትዋለኒ ዝብል ባህጊ ሕደጎ ፍጹም ዝኾነ ሸቶ ናይ ምዝጋብ ባህጊኻ ቋርጽ ድሌት ናይቶም ብሉጻት ኣጥቃዕቲ ንግሎም ዘይኮነስ ንክለቦም ሓደ ደረጃ ከብ ምባል እዩ ነዚ ክትዝንጉዕ ይብልካን ክብል ብዝርዝር ኣረዶም ድሕሪ ናይ ሜዳ ልምምድ ናብቲ ኣብ ላዕለዋይ ደብሪ ዘሎ ምዕሩግ ክፍሊ ሰለይ እናበሉ ብሓንሳብ ኸዱ ሬኒ ዘዳልዎም ተንቀሳቐስቲ ምስልታት ዴኒስ ሎው ጆርጅ ቤስት ቫን ኒስተልሮይን ሶልሻየርን ዝሓዘት ሲዲ ናብቲ መጻወቲ እተዋ ብርግዓት ሕድሕድቶም ምስልታት ምርኣይ ድማ ጀመሩ ኣብ መንጎዚ ሬኒ እንታይ ተዓዚብካ ክብል ሃንደበታዊ ሕቶ ቀረበሉ ሮናልዶ ድማ ተቐበለ ኣቢሉ ምስ ጆርጅ ቤስት ንመሳሰሊና ክልቴና ኣደነቕቲ ሸቶታት ኢና ንቁጽር እቶም ካልኦት ግን ዝወጸሎም መቁጽርቲ ሸቶ ጥራሕ እዮም ክብል መለሰሉ ብመልሲ ሮናልዶ ዕጉብ ዝነበረ ሬኒ ድማ ብልክዕ ንቤስት ኢኻ ትመስል ግን ድማ ጥንኩር ጎኒ ናይቶም ካልኦት ኣጥቃዕቲ ከመይ ጌርኻ ናብ ጻውታኻ ከም ትውስኸሉ ድማ ብሰፊሑ ክንመሃር ኢና በሎ ብዛዕባ ቀጸልቲ ዝሃንጽዎም ናይ ልምምድ መደባት ኣፋፍኖት እናሃበ ብድሕሪዚ ብመሰረት መደባት ሬኒ ሮናልዶ ብግሉ ዝመሃረሉ መርሃ ግብሪ ተዳለወ ኣብ ሸቶን ዝነበሮ ዝንቡዕ ኣመለኻኽታ ንክቕይር ኣካላዎም ቅስቃሱ ከስተኻኽል ከባዮኖት ቦታታት ፔናልቲ ቦክስ ኮይኑ በቐሊሉ ሸቶም ምዝጋብ ከም ዝኽእልን ከመይ ክጎይ ከም ዘለዎን ካልኦት ናይ ቴክኒክ ነገራትን ዘካተተ ሰፊሕ ግዜ ዝወሰደ ተዓሊም ተዓለመ ክሳብ መወዳእታ ጥሪ 2007-2008 ድማ 27 ጎላት ተመዝገበ ሬኒ ድማ ነቲ ዘቕመጡ ዕላማ ከም ማሐይሾን ደጊሙ ንኸምርምሮን ተላበዎ እቲ ብንእሽተን ዘይዓገብ ክርስቲያኖ ሮናልዶ ክሳብ መወዳእታ ናይ ውድድር ዓመት 42 ሾታ ተቆጺሩ ድማ ዛዘሞ ድሕሪኡ ዘሎ ስብእና ሮናልዶ እውን ማንም ዘይርስዖ ዓለም ዘዘራረበን ንመላእ መናእሰያት ዛምድሪ ከም ጽቡቕ ኣብነት ዝጥቀስን እዩ